بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና ናብዚ ናይ ሎማዓንቲ ፕሮግራምና፣ ንሰብ ፍልጠት ሕተቱ ዝብል ሓድሽ መደብና ኣብ ረመዳን ብፍላይ ድማ፣ ምሳና ሸኽ ከም ልሙድ ማለት እዩ፣ ሸኽ መሓመድ ዓብደላ ኣሎ። መርሓባ። ብጣዕሚ ኢና ነመስግነካ ሸኽ መሓመድ። ባረከላሁ ዘብርየካ ፊክ። ስለ ዘየለ በይንኻ ምዃንካ ግን። ባረከላሁ ፊክ። ሸኽ መሓመድ፣ ትዕግስቲ ዝብል ሰብር፣ ማለት ሰብሪ ኣብ ሕማቕን ከምኡ እውን ወላ ዒባዳ ክትገብር እውን ሰብሪ የድልዮ። ጽቡቕ ነገር ረኺብካ፣ ሕማቕ ነገር ረኺብካ፣ ናብ ዒባዳን ኣብ ካልኦት ነገራት እውን ሰብሪ። ስለዚ ሰብሪ ክበሃል ከሎ ረመዳን እውን ኣሎ፣ ሕጂ ስያም ኣሎ፣ ሰብሪ የድልዮ። እቲ ምጻም እውን ትዕግስቲ ጌርካ ኩሉ ነገር ክትሕዝ ይግባእካ ማለት እዩ። ሰሒሕ። ሕጂ ብሓፈሽኡ ሰብር ክንብል ከለና እስኪ ነቲ ሙስሊም ሕጽር ዝበለት ብዛዕባ ሰብሪ ክንዛረቦ እሞ ትፈደል። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وعلى آله وصحبه ومن والاه بعد. على كل حال، ዝኾነ ነገር፣ ሰዋእን ብዙሕ ኮይኑ፣ ውሑድ ኮይኑ፣ ዓቢ ኮይኑ፣ ንእሽተይ ኮይኑ፣ ዝኾነ ኮይኑ ሰብሪ የድልዮ እዩ። ዝኾነ ነገር ክትገብር ተደሊኻ፣ ሰብሪ ዘይብሉ ሰብ እዚ ነገር እዚ ክገብሮ ኣይክእልን እዩ። ሪኢኻ ኣለኻ? እዎ። ፈብታሊ ምሽ ናብ ናይ ጉዳይ ናይ ኣኼራ ጥራሕ። እዎ። ላ፣ ኣብ ናይ ጉዳይ ናይ ዱንያ ከማን። ሕጂ ተመሃራይ እዎ። ዶክተር ክወፅእ እንድሕር ደልዩ፣ እዎ። እንድሕር ደይፅምም ኮይኑ፣ ሰብሪ እንድሕር ዘይብሉ ኮይኑ፣ ትዕግስቲ ደይፃወር ዘይብሉ። እንድሕር ኮይኑ፣ እዎ። ኣይክቕፅልን እዩ። እዎ። ገድፎ እዩ መንጎ። ሳሕ። ሊኣኑ እቲ ነገር ኢኻ ቀዳማይ ክፍሊ ክኣቱ ከሎ እቲ ተመሃራይ ክሳብ ኣብ ዶክተር ዝበፅሕ፣ እዚ ኩሉ እዚ ርኢኻ እቲ ነገር እንዳኸበደ እዩ ዝኸይድ። እዎ። ቀዳማይ ክፍሊ፣ ካልኣይ እንዳኸበደ፣ ሳልሳይ እንዳኸበደ፣ እዎ። ኣብ المرحلة المتوسطة ምስ በጻሕካ ይኸብድ፣ እዎ። المرحلة الثانوية ዝኸበደ ኸውን፣ እዎ። ኣብ ናይ ጃምዓ ክትኣቱ ከሎ ድማ ዝኸበ፣ እዚ ኩሉ ሕጂ ክሓልፎ ከሎ፣ እዎ። ሰብር እንድሕር ዘይብሉ ኮይኑ ክሓልፎ ኣይክእልን እዩ። እዎ። ኣብ ናይ ኣኼራ ድማኒ፣ ልክዕ ብልክዕ ድማኒ ብደይ ሰብሪ ክኸውን ኣይክእልን እዩ። ሳሕ። ስለዚ ረብል ዓለሚን ኩሉ መሰራርሒና፣ ምጽዋር የድልዮ ስለ ዝኾነ፣ ትዕግስቲ የድልዮ ስለ ዝኾነ፣ እንታይ ኢልና ስብሓነሁ ወተዓላ፣ إنما يوفى الصابرون أجرهم بغير حساب። ንምንታይ? ሊኣኑ እንድሕር እቲ ሰብሪ ገይሩ ኣብዚ ደረጃ ዝበጽሕ፣ እዎ። ላ ሸክ እኑ ዓቢ ኣጅሪ ክወስድ እዩ ማለት እዩ። ብኡ ሓሊፍና ድማኒ እንታይ ንብል? እቲ ሰብሪ ወይ እቲ ምጽዋር ሰለስተ ዓይነት እዩ። እዎ። ሰለስተ ዓይነት ምጽዋር ኣሎ፣ ወይ ትዕግስቲ ዲኻ ትብሎ? ከም ትዕግስቲ፣ እዎ። ትዕግስቲ ኮይኑ፣ ጠይብ፣ ዕሙመን ንሕና ሰብሪ እውን ደሓን ሰብሪ፣ እዎ። ደሓን እቲ መልሓስና ከምኡ ብል እዩ፣ ደሓን እዎ፣ ሸገር ሰብሪ፣ ኣይኮነን። እዎ። ሰብሪ ሰለስተ ዓይነት እዩ። ቀዳማይ ዓይነት الصبر على طاعة الله። ንረቢ እንድሕር ክትምእዘዞ ደሊኻ፣ ንረቢ ክትጣይዖ እንድሕር ደሊኻ፣ ሰብሪ እዎ። ክህልወካ ኣለዎ። እዎ። እዎ፣ ሕጂ ክጣይዖ ከለኻ፣ መርሓባ ክትብል ከለኻ፣ ናይ መልሓስካ መርሓባ ዝበለ ኣይኮነን። እዎ። ክትሰግድ ኣለካ፣ ክትጸውም ኣለካ፣ ዘካት ክትከፍል ኣለካ፣ እዎ። ክትሕጅጅ ኣለካ፣ ሲለት ራሒም ክትገብር ኣለካ፣ ብረ ልዋሊደይን፣ ዝተፈላለየ ዓይነት ዒባዳት ክትገብር ኣለካ። ሳልሕ ልኣዕማል ኩሉ። ሳልሕ ልዓመል ኩሉ፣ እዎ። ኩሉ ግብሪ ሰናይ እዎ። ሰብሪ ክህልወካ ኣለዎ። እዎ። ሊኣኑ እዚ ግብሪ ሰናይ ናይ ሓንቲ ሻዕ ጌርካያ ስቕ ኢልካ ምባል ኣይኮነን። እዎ። ቀጻሊ እዩ። እዎ። واعبد ربك حتى يأتيك حتى يأتيك اليقين። ከምኡ ስለ ዝኾነ ድማ ብሓቂ ትዕግስቲ፣ ምሉእ ትዕግስቲ ከድልየካ እዩ። እዎ። ስለዚ ቀዳማይ ዓይነት ትዕግስቲ ኣብ ጣዓት ላህ ስብሓነሁ ወተዓላ። እዎ። ያኒ ማለት እወ፣ ሓሙሽተ ሰላት ኣለና። ሓሙሽተ ሰላት ቀጥ ኢልካ ትሰግድ ኣለካ። እዎ። ጾም 30 መዓልቲ ኣለና። ቀጥ ኢልካ 30 መዓልቲ ክትጾም ኣለካ። ሕጂ ስለዚ፣ ኣብዚ ቀዳማይ ደረጃ እዚ ትዕግስቲ ናይ ጣዓት ላህ ክኸውን። ካልኣይ፣ እዎ። ትዕግስቲ عن معصية الله። ኣብ ዘንቢ ካይትወድቕ፣ ሓጥያት ካይትገብር፣ እዎ። ትዕግስቲ እከይ የድልዮ። ተግባር ካይትገብር። እዎ። እዎ፣ ሕጂ መስተ ምስታይ ኣሎ። እዎ። ኣጃረከ ላህ፣ ምዝማው ኣሎ። እዎ። ምስራቕ ኣሎ። እዎ። ምሕሳው ኣሎ። እዚ ኩሉ እዚ ሰብሪ እንድሕር ኣለካ ኮይኑ፣ እንድሕር ትዕግስቲ ኣለካ ኮይኑ፣ ካብዚ ተብል ኢኻ ማለት። ትዕግስቲ የድልዮ ማለት እዩ ነዞም ኩሎም ከተልግሶም። እወ። ወሊኣኑ እንታይ ኣሎ ምስለካ? እወ። ነብሲ ወዲ ሰብ ኩልማ ከልኪልካያ እንታይ እዩ ክትፍትን እያ ትፈቱ። እወ። ሪኢኻ ኣለኻ? እወ። ስለዚ ኢልካ ላ ትዕግስቲ ግበር፣ እዚ ንዓኻ ኣይኻርጀካን እዩ፣ መንገዱ ሕማቕ እዩ ይብለካ ኣሎ ረብል ዓለሚን ስብሓነሁ ወተዓላ። እወ። ስለዚ ትዕግስቲ ክህልወካ ኣለዎ። እወ። ትዕግስቲ ዘይብሉ ሰብ እንታይ ይገብር ኣሎ? ኣብ ኩሉ ኣትው ኣሎ። እወ። መስተ ሰቲ፣ ሽጋራ ሰቲ፣ ሙኸደራት ይወስድ፣ እወ። ይዝሙ፣ ይሰርቕ፣ ይሕሱ፣ ጠልቀፍቀፍ ይብል፣ እወ። ደየድልዮ ስራሕ ይሰርሕ። እወ። እታ ነብሱ ዝበለቶ ኩሉ ስኒ ይገብር ኣሎ፣ ክዕገስ ኣይከኣለን ማለት እዩ። እወ። ስብሓንላህ። እዚ ኩሉ ሕጂ እዚ ትዕግስቲ ስለ ዘይብሉ እዩ ከምኡ ኮይኑ ዘሎ፣ ተረዲእካ ኣሎ? እወ። ትዕግስቲ ዘለዎ ግን ላ እዚ ረቢ ኣይፈትዎን እዩ፣ እወ። እዚ ረቢ ኣይድግፎን እዩ፣ እዚ መንገዲ ጀሃነም እዩ፣ እዚ ንረብል ዓለም የቆጥዖ ኢሉ እወ። ሰጥ ይብል። እወ። ስለዚ ኣብቶም ሸውዓተ ቶም እወ። ኣብቲ ኣሽሙ ዝኣትዉ፣ እወ። ኣብቲ ጽላል ናይ ረብል ዓለም ደጽልሉ የውም ኣልቅያማ ፊ ኣርድ ኣልማሕሸር፣ እወ። ሓደ ካብኣቶም መን እዩ ኢልካ፣ ورجل دعته امرأة ذات منصب وجمال فقال إني أخاف الله። ሓንቲ መልክዐኛ ዝኾነት ተይ ዝኣመሰለት ሰበይቲ ንዓ ኢላቶ። ንዓ ንምንታይ እያ ትብሎ ዘላ? እወ። ነቲ ሕማቕ ተግባር ክገብር እያ ትጽውዖ ዘላ። እሱ ድማ እንታይ ኢልዎ? ኣነ ረቢ ፈርህ እየ። قل إني أخاف إن عصيت ربي عذاب يوم عظيم። ስለዚ ኣነ እዚ ኣይኻርጀንን እዩ ኢሉ ከብል ከሎ፣ እዚ ርኢኻ ሕጂ صبر عن معصية الله። እወ። ትዕግስቲ ኣብ ዘንቢ ካይወድቕ። እወ። ስለዚ ዶ ገሊኡ ሰብ እንታይ እዩ ዝመስሎ? ላላ ዋላ ሓንቲ እንታይ ኣለዎ? ኣነ እኳ እዚ ንጽገ ከብሎ ይብለካ። ላ ከምኡ ኣይኮነን። ሰብሪ እንድሕር ዘይብልካ ኮይኑ፣ ረብል ዓለሚን እንተደይ ሓጊዝካ እወ። ክትወድቕ ኢኻ። እወ፣ ናይ ሰይድና ዩሱፍ ከዓ ዓብዪ ርኢኻ ኣለኻ? እወ። እንታይ ኢልካ? ولقد همت به وهم بها لولا أن رأى برهان ربه. كذلك لنصرف عنه السوء والفحشاء إنه من عبادنا المخلصين ኢልካ። ረብል ዓለሚን ደኣ ረዲእዎ ካብቶም صفوة الخلق ስለ ዝኾነ እምበረይ እወ። ምወደቐ ነይሩ። እወ። ያኑ ተኸየል ኣብ ሓደ ገዛ ሰበይቲ ሸውዓተ ኣፍ ደገ ናይቲ ገዛ ዓጽያ እወ። እንታይ ዝመስል መልክዓ እወ። ጥራሕ ነብሳ ወጽያ ንዓ ኢላ ክተብለካ ከላ ብቐሊል ኣይኮንካን ክትገላገል ካብዚ። ሓገዝ ካብ ረብል ዓለሚን ከድልየካ እዩ። እወ። እዚ ድማ ንምንታይ እዩ? ተኣሽሙ ረሲድ ስለ ዘለካ፣ ኢማን ስለ ዘለካ እወ። ረብል ዓለሚን የጽንዓካ። እወ። ሰብሪ ይህበካ፣ ትዕግስቲ ይህበካ። እወ። ስለዚ እዚ ኣነ ብፍጹም ወላ ተሞትኩ እዚ ስራሕ እዚ ኣይሰርሖን እየ እወ። ይብል ማለት እዩ። ስለዚ እዚ ጉዳይ እዚ እውን ቀሊል ኣይኮነን። እወ። ሓውን ተኣሽሙ ሳዕርን እዩ ዘሎ ማለት እዩ። ኣይዋ። እወ፣ ድሓር ኣብ መንጎኦም ከዓ ሸይጣን ኣሎ። ወላ እወ። ብጣዕሚ ሸይጣን ደኣ ንሸይጣን እወ። ኣብ ኩሉ ሕወስ እዩ። ኣብ ኩሉ ሕወስ። ኣፍትን ኣፍትን። እወ። ግን ተኣሽሙ እዚ ትዕግስቲ ዘለዎ ሰብ እወ። ሰጥ ምስ በለ ፈንተት ኣይብልን እዩ። ሳሕ። ወላ እውን ተወደቐ እወ። ተጣዒሱ ምለስ እዩ። ሳልሳይ ረብል ዓለሚን ስብሓን ወተዓላ ኣብዚ ዱንያ ከምዚ ኩሉ ግዜ ንብሎ፣ ኣብዚ ዱንያ ዘለናዮ ናይ ዳር እብትላእ እዩ። እወ። ንመርመራ ኢና ኣውሪድና። እወ። ብዝተፈላለየ ዓይነት፣ ብማዕስያ ኣለካ፣ ብጣዓ ኣለካ፣ እወ። ብኼር ኣሎ፣ ብሸር ኣሎ፣ እወ። ብጽቡቕ ኣሎ፣ ብሕማቕ ኣሎ፣ እወ። ብኩሉ ኣሎ። እወ። ስለዚ ካብቲ ዝወርድ እንታይ ኣሎ? መሳኢብ ወርደካ፣ እወ። ወይ ኣብ ነብስኻ፣ ወይ ኣብ ገንዘብካ፣ እወ። ወይ ኣብ ውላድካ፣ እወ። ኣብ ስድራ ቤትካ። ሞት ይርከብ። እወ። ወድኻ ሞተካ፣ እንታይ ዝመስል ቆልዓ ሞተካ። ሕጂ ኣብዚ ግዜ እዚ እንታይ እዩ ደድልየካ? እወ። ትዕግስቲ፣ ሰብሪ። ትዕግስቲ እዩ ደድልየካ። እወ። ስለዚ እታ ሰበይቲ እቲኣ ሰይድና መሓመድ ዓለይሂ ሰላቱ ሰላም ብኣ እንዳሓለፉ ከለዉ እወ። ኡይ ኡይ እናበለት ትበኪ ነይራ። ወዳ ሞይትዋ። يا امرأة ኢልዋ፣ اصبري፣ እወ። ትዕግስቲ ግበሪ ኢሎማ ዓለይሂ ሰላቱ ወሰላም። እሳ ኣይትፈልጦምን እያ ሰይድና መሓመድ ዓለይሂ ሰላም። እወ። إليك عني ኢላቶ። እንታይ ከም ዝረኸበኒ ትፈልጥን ኢኻ ኢላቶ። እወ። ገዲፎማ ከይዶም ዓለይሂ ሰላቱ ሰላም። ምስ ከዱ ሽዑ እቶም ሰባት ኢሎም፣ "እዚ ሰይድና መሓመድ እዮም" ኢሎማ። እወ። ደይፈለጥኩ ኢላ እንዳጎየት ከይዳ ኣብቲ ገዝኦም እወ። ኳሕ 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 ኣቢላ ከፊቶማ፣ "يا رسول الله፣ እስኹም ከም ምዃንኩም ኣይፈለጥኩን" እወ። ኢላ ምስ ተዛረበት እንታይ ኢሎማ ዓለይሂ ሰላቱ ወሰላም? "إنما الصبر عند الصدمة الأولى." ኡ ኢልካ፣ ወህ ቢልካ፣ መጺኻ ርእስኻ፣ ዳሕራይ ኣነ ትዕግስቲ ገይረ ተበልካ እንታይ ቁም ነገር ኣለዎ? እቲ ሓቂ ትዕግስቲ፣ እወ። እታ መጀመርታ ትመጸትልካ እታ ጉዳይ፣ እወ። ሽዓ ሰብሪ። እወ። ትዕግስቲ ትገብር። إنا لله وإنا إليه راجعون። እወ። اللهم آجرني في مصيبتي واخلف لي خيرا منها። ከምኡ ኢልካ መልሓስካ ጽቡቕ ዘረባ ትዛረብ። እምበር እንታይ ሽሙ ጌርካ ኡይ ኡይ ኢልካ ኣብቲ ግዜ እቲ ማለት እዩ። ጨጉረን ነጽየን ገለ ኣቢለን ኩሉ ነገር ገይረን ደሓር ትዕግስቲ ግበር ኢልዎ ሰብ ትዕግስቲ ግበር። ማ ምኑ ወላ ቁም ነገር የብሉን። ኣብታ መጀመርያ ክትከውን ዝግባእ። እታ ሓቂ ትዕግስቲ እታ ሙሲባ ምስ ወረደት እያ። ዳሕራይ ከም ድላይካ ምስ ኣእወኻ፣ እቲ ልብኻ ምስ ኣሕረርካ፣ እቲ ጨጉሪ ምስ ተነጸየ፣ እቲ ዝግበር ምስ ተገበረ፣ ኡይ ኡይ ምስ በልካ ዳሕራይ ትዕግስቲ ዋላ ሓንቲ ቁም ነገር የብሉን። ላ፣ እንታይ ክትገብር ኣለካ? ትዕግስቲ ትገብር፣ ኢና ሊላሂ ወኢና ኢለይሂ፣ ዳሕራይ ዓይንኻ ይነብዕ፣ ትበኪ፣ ይስማዓ፣ ብኽያትካ ይስማዕ፣ ብደይ ሸግር። ላኪን እታ መጀመርታ ክትወርድ ኮላ ክትጸንዕ ኣለካ። ትዕግስቲ ክትገብር ኣለካ። መሳኢብ ዝተፈላለየ ዓይነት እዩ። ገንዘብካ ሕጂ ሃብቲ፣ ገሊኡ ኣሎ ሰብ ሃብቱ ኩሉ ብሓንሳእ ይጠፍእ። ሕጂ እቲ ትዕግስቲ ዘለዎ እቲ ገንዘብ ደይ ካብ ረቢ እዩ። ረቢ ቅድሚ ሕጂ ሂብኒ፣ ሕጂ ካባይ ወሲድዎ ኢልካ ትዕግስቲ ትገብር። ስለዚ ሰይድና እንታይ ይብሉኻ ዓረብ? ሰብር ኣዩብ ይብሉኻ። ሰብር ኣዩብ፣ ትዕግስቲ ናይ ኣዩብ። ንምንታይ እዮም ከምኡ ዝብሉ? ሊኣኑ ሰይድና ኣዩብ ዓለይሂ ሰላቱ ወሰላም ክንዲ ምንታይ ይኸውን ዓመታት ኣብ ሕማም፣ ገንዘቡ ኩሉ ከይዱ፣ ውላዱ ኩሎም ሞይቶም፣ እሱ ሓሚሙ። መን ተሪፉ ምስኡ? ሰበይቱ። ሓንቲ ሰበይቱ ጥራሕ ተሪፋ። እዚ ኩሉ ዓመታት ትዕግስቲ። እንታይ ይብል ነይሩ? ይብል ነይሩ፣ ክንዲ ምንታይ ዓመት ደየውረደለይ ረብል ዓለሚን ኒዕማ? ሕጂ ድማኒ ደሓን። ክንደይ ዓመት ጽቡቕ ነይረ። እወ። ሱብሓነላህ። እዚ ኩሉ ኒዕማ ዝነበርኩዎ ኣልሓምዱሊላህ፣ ሕጂ ድማኒ መርመራ ኣለኹ ኣልሓምዱሊላህ። ኣብ መጨረሽታ ሽዑ ጻውዒት ንረብል ዓለሚን ጻዊዑ፣ ረቢ እኒ መሰኒ የዱሩ ወኣንተ ኣርሓሙ ራሒሚን ኢሉ። ፈስተጀብና ለሁ ኢልካ። ርኢኻ ኣለኻ? ስለዚ ትዕግስቲ ኣብዘን ሰለስተ እዚአን ኣድላይ እዩ። ጠብዓን ንሕና ኣብ ጾም ስለ ዘለና ድማኒ ጾም ርኢኻ እዚ ስያም እንታይ ዝበሃል? ሻህር ኣሰብር ይበሃል። ንምንታይ? ሊኣኑ ኢልካ የደዑ ጠዓመሁ ወሸራበሁ ወሸህወተሁ ሚን ኣጅሊ፣ ምእንቲ ረብል ዓለሚን ኢልካ እቲ ብልዒ ሓላል ትገድፎ፣ እቲ ዝስተይ ሓላል ትገድፎ፣ እቲ ሸህዋ ሓላል ትገድፎ፣ ምእንቲ ረቢ ኢልካ ትገድፎ። ወርሒ ምሉእ ካብ ፈጅሪ ምውፀኡ ክሳብ ዕራብ፣ ፀሓይ ዕራብ ሰጥ ኢልካ ኣደብ ንበይንኻ ተሓቢእካ ክትፅይቕ እንዳኸኣልካ ከለኻ ሰጥ ረብል ዓለሚን ኣሎ እንዳበልካ። እዚ ስለዚ ሻህረ ስያም ሻህረ ሰብር ይበሃል። ናይ ትዕግስቲ ወርሒ ይበሃል። ስለዚ ኢልካ እንድሕር እቶም ኣሳቢሩን ይወፈውነ ኣጅረሁም ቢገይሪ ሒሳብ፣ ብደይ ሒሳብ እዩ ረብል ዓለሚን እቲ ኣጅር ናቶም ዝህቦም። ጾም ኣብቲ ናይ ሰብሪ ይኣቱ እዩ። ኣብኡ እንከሎ ድማኒ ኢልካ ኩሉ ዓመል እብኒ ኣደመ ለሁ ኣልሓሰነቱ ቢዓሽሪ ኣምሳሊሃ ኢላ ሰውም ፈኢነሁ ሊ ወኣነ ኣጅዚ ቢህ። ጾም ኣነ ባዕለይ እየ ክፍሊቱ ዝህቦም፣ ዝፈልጦ ሰብ የለን። ዑለማ እንታይ ኢሎምና? ከምኡ ክብል ከሎ ረብል ዓለሚን ንምንታይ ዝሓብኦ ዘሎ? ሊኣኑ እቲ ህያብ ናይ ረብል ዓለሚን ዝህበካ፣ እቲ መሸጣ ዝሸጠልካ ዘሎ ዓቢን ገጅፍን ሰፊሕን ስለ ዝኾነ እዩ ዘይጠቐሶ ረብል ዓለሚን ኢሎምኻ። ስለዚ ጾም ድማኒ ካብኡ ካብቲ ክፍሊት ናይቲ ትዕግስቲ እዩ ማለት እዩ። ባረከላሁ ፊክ ሸኽ መሓመድ። ምናልባት ምስዚኣ ገለ ኣብ ሃገርና እውን ኣብ ሰባት ንርኢ ኢና፣ ገለ ኣቦኻ ሞይቱ እንድሕር ተባሂሉ ሓደ ሰብን ኣዴኻ ሞይታ ክብልዎ ከለውን እቲ ሰብር ናቱ ንሪኦ ኢና። ገሊኦም ውይ ኢሉ ክትስእ ከብል ከንጸርጽር ከሎ፣ ገሊኡ ግን ሰብር ገይሩ ስቕ ኢሉ የሕልፎ ማለት እዩ። ረብል ዓለሚን ኢልና ወነብሉኩም ብሸሪ ወልኸይሪ ፊትነተን ወኢለይና ቱርጃዑን። ጠብዓን እቲ ሰብሪ ክንብል ከለና ሰብ እንታይ እዩ ዝመስሎ ኣሎ? ያኒ ሰብሪ ክትገብር ከለና ግድን እቲ ዝመፀካ ስኒ ግድን መጉዳእቲ ክኸውን ኣሎ። ላ ኣይኮነን። ሓንሳ ሓንሳ ሃፍቲ መፀካ። ድኻ ነርካ ፈጅኣ ኣባሓጎኻ ፍላን ዝነበረ ሞይቱ እሞኒ ዝወርሶ የብሉን ንስኻ ኢኻ ወራሲኡ ኢሎም ክንደይ ሚልዮን ይመፀካ። ሰብሪ እንድሕር የለ ኮይኑ፣ ትዕግስቲ እንድሕር የለ ኮይኑ ሽዑ እቲ ሰብ ኣብ ሸገርገር እዩ ዝኣቱ። ናብ ሕማቕ ከጥፍእ፣ ከባላሹ፣ ክፅይቕ። ላኪን እቲ ትዕግስቲ ዘለዎ እዋ እዚ ሃብቲ እኳኒ ረቢ እዩ ሂብኒ ዘሎ። ኣነ እኳ እንታይ ደ ገይረ እየ ዝገብሮ የብለይ፣ ረብል ዓለሚን ሂብኒ። ናይ ረብል ዓለሚን ጉዳይ ክገብር ኣለኒ። ንነፍሱ ይምታዕ ብልሓላል፣ ንደቁ የብሎም፣ ይርይሖም። ረቢ ዝፈትዎ ጉዳይ ድማ ገብር፣ ነዞም መሳኪን ይሕግዝ፣ መስጊድ ይሰርሕ፣ ሰብ የዕንግል፣ ከምኡ እንዳበለ ኸይራት ይሓልፎ። ይገብር። እዚ ትዕግስቲ ዘለዎ ሰብ እዩ። ትዕግስቲ ዘይብሉ ጸጋም እዩ ዝኸይድ። ስብሓንላህ። ባረከላሁ ፊክ ሸኽ መሓመድ። ኣብቲ ሕቶን መልስን ክንኣቱ፣ ናይ መጀመርያ ሕቶ፣ ሰበይቲ ኣብ ረመዳን ኸትመል ቁርኣን ክትቀርእ እሞ ድማ ናይ ኣዴታታ ዘለዋ ክትቕጽል ዶ ወላ? ወላ ሓንቲ። ንሕና ኢልና ዲና ቅድሚ ሕጂ፣ እታ ናይ ኣዴታት መጺዋ ዘሎ እቲ ምምጻእ እቲ ታሽሙ ካብ ምቕራእ ቁርኣን ዝኽልክል ኣይኮነን። እወ ነቲ ቁርኣን ልከሪም፣ ነቲ ሙስሓፍ ብኢዳ ከምዚ ገይራ ሙባሽረተን ኣይትሕዞን እያ። ያውን ብጓንቲ ገይራ ወይ ብጨርቂ ገይራ ክትሕዞ ትኽእል እያ። ግን ካብኡ ዝበለጸ ድማ ንሃለን ዶኒ ረብል ዓለሚን እዚ ንዓና ሂብና ዘሎ። ኣብ ጀዋል። ከምዚ ገይራ በዚኣ ገይራ ወላ ሓንቲ ክትቀርእ ትኽእል እያ። ወላ ሓንቲ ሽግር የለን። ድሕሪ ሓፊዛ ኮይና ካብቲ ዝሓፍዘቱ ትቐርእ። ላ ንድሕር ኮይኑ ድማ ንሃለ ኣልሓምዱሊላህ እዚ በዚ ገይራ ክትቀርእ ትኽእል እያ። ከም ድላያ ክትኸትም ትኽእል እያ። ወይ ከዓ መስሓፍ ኮይኑ ብጓንቲ ክትሕዞ ትኽእል። እወ። ግን እቲ ምቕራእ ግን ትቕጽሎ። ላ ትቕጽሎ፣ ትቕጽሎ፣ ደሸግር ኣይኮነን። ሓታቲ ሓደ ከምዚ እንታይ ይብል ኣሎ፣ ድሕሪ ወጋሕታ ክጾም ንያ ገይረ እንታይ እዩ ሕክሙ? እዚኣ ዝሓለፈ ግዜ ርኢናያ ነርና። ናይ ጾም እዩ እዚ። ድሕሪ ወጋሕታ ክጾም ንያ ገይረ፣ እዚኣ ርኢናያ ነርና ዝሓለፈት ግዜ። ኣብ ወጋሕታ ምስ ኮነስ ንያ ክገብር ዶ ሽዑ ክእል? ኣብቲ ረመዳን። እወ፣ ንሕና እኳ እንታይ ኢና ንብል ምስለካ? እቲ ጾም ክልተ ዓይነት እዩ። ጾም ሊላህ ኢልካ ባዕልኻ ትጾሞ ኣሎ። እዚ ወላ ቀትሪ እንድሕር ደይበላዕካ ኾንካ፣ ደይሰተኻ ኾንካ፣ ወላ ቀትሪ ጸይመ ኣለኹ፣ ጾም ክቕጽል እየ ተበልካ፣ ወላ ሓንቲ ሽግር የለን። ሰይድና መሓመድ ዓለይሂ ሰላቱ ሰላም ናብ ገዝኦም ይኸዱ ነይሮም። ሕጂ ገለ ዝብላዕ ኣለክን ዶ ገለ ኢሎም ሓትወን፣ ላላ የብልና እንተ ኢለን፣ እምበኣር ኢኒ ሳኢም፣ ሎማዓንቲ ጸይመ እየ ዘለኹ ኢሎም ይጾሙ ነይሮም። ይቕጽሉ ብኡ። እወ፣ እዚ ሶም ናፊላ እዩ። ላኪን ፈርዲ እንተኾይኑ ንያ ከድልዮ እዩ። ድሕር ናይ ረመዳን ንዛረብ ኣለና ኮይና፣ ኢልና ኢና መጀመርታ ረመዳን ክኣቱ ከሎ፣ እታ ኣወል ለይላ ትኾነላ ረመዳን፣ ሽዓኣ ንያ ዝገበርናያ ስጋ መጨረሻ ትኣኽለና እያ። ግዴታ ናይ ኩሉ ለይላ ኣይኮነን። ሊኣኑ ከምዚ ዝበልናዮ ብቐዳማይ፣ ኣለዉ ገሊኦም ሰባት ድቃስ ዝወስዶም ኣሎ። ድቃስ ምስ ወሰዶም ሽዑ መዓስ ይትስኡ? እቲ ግዜ ምስ ኣኸለ ይበራበሩ። ተረኣዩ ፈጅሪ ተኣዚኑ ሰጊዶም ከማን። እሞ ሕጂ ንያ ተደይገበሩ ኸ? ከይዶም ማለት እዩ? ላ፣ እታ መጀመርታ ንያ ዝገበርዋ እሳ ትኣኽላ። ባረከላሁ ፊክ። ሓደ ሓውና ብላ ኣሎ፣ ፍትሕ ብሓንሳብ ሰለስተ ይወድቕ ድዩ ወይስ በብሓደ እዩ ክኸውን ዘለዎ? ሸንኮለል እንዲ ዝዘረባ። ጠብዓን እዚ ኣብ መንጎ ዑለማ ዓብዪ ኺላፍ ኣለዎ። ጠብዓን ንምንታይ ኢና ንሕና ኺላፍ ኣለዎ መንጎ ዑለማ ንብል? እቲ ነገር ኣነ ክሕፅሮ ክእል እየ፣ ላኪን ገሊኡ ሰብ ምሽ ካባኻ ወስድ፣ ሕጂ እስኻ ይኸውን እዩ ትብሎ። ኣብ ካልእ ድማ ከይድ ላ ኣይከውን ይብሎ። እንታይ ደኣ ኣሎ ዝጋራጮ ደሎ? ላ ምግርጫው ኣይኮነን። እዚ ኺላፍ ዑለማ እዩ። እቶም ዑለማ ኣብ መንጎኦም ዓብዪ ኺላፍ ኣሎ ኣብዚ ጉዳይ እዚ። ሕጂ እቲ እንታይ እዩ ዝብለካ? ሰለስተ ብሓንሳእ ስኒ ይወድቃ ድየን? እወ፣ ንሕና ከተኣሽሙ ኣይወድቃን። እታ ፍትሕ ሓንቲ እያ ትወድቕ። ያውን ክትወድቕ ኮላ እታ ሰበይቲ ዓላ ጠሃራ ክትከውን ኣለዋ። ወሰብኣያ ተንኪፍዋ ክህሉ ኣይብሉን። ማለት ሊኣኑ እንታይ ደሎ ምስለካ ዝበዝሕ ሰብ ክፈትሕ ከሎ ኣንፀርፂርዎ ተባኢሶም ፈቲሐ ከለኹ ብላ። እዚ ጌጋ እዩ ስራሕ እዚ። ክትፈትሕ ትኾንካ ህዳእ። ነብስኻ ኣወል ዕድል ሃባ፣ ሕሰብ ኣብል። እንድሕር ምስ ሓሰብካ ክትፈትሓ ኮንካ፣ ምሽ ሕጂ ታሽሙ ዓላ ጠሃራ ኣደላ፣ ወቀሪብካያ ነርካ፣ ምስ ደቂስካ ነርካ፣ ጽናሕ ክሳብ ናይ ኣዴታት ዝመጻ። ናይ ኣዴታታ ምስ ወደአት ምስ ጸፈፈት ሽዑ ሓንቲ ሪኢኻ ኣለኻ፣ ሓንቲ ፍትሕ። ላ ሰለስተ ይብላ ወላ ክልተ ይብላ፣ ሓንቲ እያ ክትፈትሓ። ሱነት ሰይድና መሓመድ ዓለይሂ ሰላም እዚ እዩ። ስለዚ ሸይኽ ልእስላም እብን ተይሚያ ረሒመሁላህ ኣብዚ ጉዳይ እዚ ብጣዕሚ ኣኽቢዱ፣ እዚ ከምዚ እዩ ዝኸውን። ሰለስተ ዝፈትሐ ሓንቲ እያ። ኣብ ተኣሽሙ ኣብ ሓይዲ ኮላ ዝፈትሓ ኣይትሕሰብን እያ። ሪኢኻ ኣለኻ? ወላ ብሰለስተ ግዜ ይበል? ወላ ሓንቲ ኣነ ብሰለስተ ጠሊቐ ከለኹ ይብል ሓደ። ኣይሕሰብን እዩ። ብሓንቲ እያ ትሕሰብ። እወ፣ ሓንቲ እያ ትሕሰብ። ጠብዓን ከም ዝበልኩኻ ብዙሕ ተኣሽሙ። ብዙሕ እኽትላፍ ኣለዎም። ምናልባት ዝመጽእ ዘሎ ሰሙን ከም ሓንቲ ርእሲ ጌርና ንዓ ጥራሕ ንገልጻ። ላ፣ ንዑ ኣብዚ ረመዳን ኣብ ተኣሽሙ ኣብ ፍትሕ ክተእትወና ደሊኻ? ደፈና በጃኻ። ኻላስ፣ ናይ ጥዑም ጥዑም ጥራሕ እሞ ደሓን ኣሕጽር ኣቢልና ሕጂ፣ ከመይ እወ፣ እሱ እኳ እዩ። እዚ እንታይ ደል ምስለካ? ኣጠላቅ ክልተ ዓይነት እዩ። ጠላቅ ሱኒ፣ ሱኒ እንታይ ማለት እዩ? ያዕኒ ሱና ናይ ሰይድና መሓመድ ዓለይሂ ሰላቱ ሰላም ተኸታተለ ማለት እዩ። ጠላቅ ብድዒ ተባሃለ ኣሎ። ኣንጻር ሱነት ሰይድና መሓመድ ዓለይሂ ሰላቱ ሰላም ዝኸደ ማለት እዩ። ሕጂ በዛ ናይ ጠላቅ ሱኒ ገይሩ ዝጠለቀ ዋላ ሓንቲ ብደይ ኺላፍ እቲ ፍትሕ ይወድቕ እዩ። በዛ ኣጠላቅ ኣልብድዒ ዝገበረ እቲ ኺላፍ ኣብዚ እዩ ዘሎ። ሃል ይወድቕ ድዩ? ይኸውን ድዩ ዋላ ኣይከውንን? ገሊኦም ዑለማ ይኸውን ኢሎም፣ ገሊኦም ኣይከውንን ኢሎም። ነዊሕ እቲ ጉዳይ። ሓራይ፣ እቲ ጠላቅ ሱኒ እንታይ ማለት እዩ? ኣጠላቅ ሱኒ እንታይ ማለት እዩ? ሰበይቲ ንሕር ክትፈትሓ ከለኻ፣ في طهر لم يجامعها فيه። ያኒ ኣብ ጠሃራ ኮላ ካይቀረባ። ናይ ኣዴታት ወዲኣስ ከይቀረባ። ናይ ኣዴታት ወዲኣ ካይቀረባ ከሎ ሓንቲ ፍትሕ የውድቐላ። ወይ ድማኒ ጥንስቲ ንሕር ኮይና ሓንቲ ፍትሕ ክፈትሓ ክእል እዩ። ሕጂ ኣብዚኣ ከይትኸውን ሰለስተ ፈቲሐክ ኣለኹ እንድሕር ኢሉ ኣብዚኣ። እሞ እሱ ዝብለካ ኣሎ፣ ሓንቲ እያ። ትቁፀር። እወ፣ ሓንቲ እያ። እታ ሱና ሲ ሓንቲ እያ። ስለዚ እንታይ ኢሎም ዑለማ? እንድሕር ወሲኹሉ እዚ ወላ اعتبار የብሉን። لأن هذا الطلاق بدعي، والطلاق البدعي على قول من الأقوال፣ ከምቲ ሓደ ቃል ዝብልዎ ዑለማ፣ እዚ اعتبار የብሉን፣ ኣይሕሰብን እዩ፣ ሓንቲ እያ ትሕሰብ። ወንሰብ ድማ ተሪኢኻ ከምኡ ሕሾም። لأنه ሓደ ሰብ ተሃዊኹ ኣንፀርፂርዎ ኢሉ ሰለስተ ፈቲሐክ ኣለኹ ብላ። ምሽ ሰለስተ ኣማን ገዲኦም 100 ፈቲሐክ ኣለኹ ብሉ። ሪኢኻ ኣለኻ? እዚ ንዓቶም ሕሾም፣ لأنه ሓንቲ ክትከውን ኮላ እቲ ዕድል ኣለዎ እንክመልሳ ማለት እዩ። ሪኢኻ ኣለኻ? الطلاق البدعي ኣንጻር እዩ። أن يطلقها في طهر جامعها فيه أو وهي حائض وأكثر من طلقة። ሪኢኻ ኣለኻ? ሰለስተ ዓይነት እየን፣ ሰለስተ መራሕል እየን። ኣብታ ሽሙ ኣብ ጥሁር ከላስኒ በስ ጃሚዕዋ ነይሩ። ሪኢኻ ኣለኻ? እዚ ክፈትሓ ኣይግባእን እዩ። ስለዚ ገሊኦም ዑለማ ኢሎም ኣይወድቕን ኢሎም። ወይ ድማ ኣብቲ ናይ ኣዴታት መፂዋ ከሎ ይፈትሓ። ገሊኦም ዑለማ ኣይወድቕን ኢሎም። ወሳልሳይ ዓይነት ድማ ካብ ሓንቲ ብዝያዳ ፈትሓ። ሰለስተ ፈቲሐ ከለኹ ብላ። ክሕሰብ ተኮይኑ ሓንቲ እያ ትሕሰብ ኢልካ። وهكذا። እዚ ملخص مختصر እዩ። وإلا مشوار طويل፣ ነዊሕ እቲ ጉዳይ እዩ። ምናልባት ኣዕርዮም ድሕር ደኣ ክሓቱ ደልዮም ኣብቲ ቀረባ ዘሎ ቃዲ ከይዶም ከስተፍስሩ። እወ፣ እዚ እዩ እቲ طبعا። ኣብ ኦሮባ ዘለዉ يمكن ይኸብዶም ይኸውን። ደሓን ኩሉ ሓላ ነናቱ ኣለዎ እንዶኒ፣ እሱ ሽዑ ደሓን ሓዲኡ ንሪኦ ኣለዎም። ወላ ኣብ ሃገር እስላም ዘለዉ ናብቶም ቁዳት ዘለዉ ናብኣቶም ከይዶም ይሓቱ። ምስኣቶም። بارك الله فيك ሸኽ መሓመድ፣ መሰጋገሪ ኣላትና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት፣ እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወስይዎም ንሸባብ፣ እቶም መናእሰይ ተመርዓው ኢሎም። ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ገይሸ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ፣ ሕቶ ኣላትና ካልኣይቲ፣ ዳርጋ ሳልሰይቲ ማለት እዩ። ወስዋስ ኣለኒ ትብል ሓንቲ ሓፍትና። ክሳብ ዒቃብ የለን እዩ ዝኸውን ዝብል፣ ድሓር ግን ኣስተቕፍር። ክሳብ ዒቃብ የለን ዝብል ሓሳብ መጻኒ እሞ ድሓር ግን ተመሊሰ የስተቕፍር። እጥሚእናን የብለይን እሞ እንታይ ክገብር ኣለኒ? ሓደ መዓልቲ ደቂሰ ከለኹ ሓሊመ ተዙል ቀደማ ባዕደ ሰባትሂ እትብል ሕልሚ ርኤ ተበራቢረ እንታይ እዩ ክኾን ክኸውን ትብል ማለት እዩ። ናይ ሕልሚ እኳ ክንምንታይ ኢልና ክንዛረበሉ ኢና ሕጂ፣ ግን ዳኢመን ሓደ ወዲ ሰብ ካብቲ ዝፈልጦ ጉዳይ፣ ካብቲ ዝዓበየሉ ጉዳይ፣ ካብኡ ክወፅእ እንድሕር ጀሚሩ፣ እዚ ናይ ሸይጣን ጉዳይ ከም ምዃኑ ክፈልጥ ኣለዎ። ሸይጣን ዓዊዙ ክምለስ ኣለዎ። ሊኣኑ ነዚ ነገር እዚ እንታይ ኢልካ እንድሕር ቀፂልካሉ፣ እንድሕር ፍንትት ኢልካ ወፂኻ፣ ዳርጋ ኣይክትምለስን ኢኻ። ብሕልፊ ናይ ወስወሳ ጉዳይ ብጣዕሚ ከቢድ እዩ። ሸይጣን ናይ ወስወሳ ኣሎ ኣይገድፈካን እዩ። ስለዚ እንታይ ኢኻ ትገብር? እስኻ ኣንጻር ኢኻ ትኸይድ። ሕጂ እዚኣ ደኣ ኣብ ናይ ከምዚ ኢላ ትሓትት ኣላ እምበረይ፣ ዝበዝሕ ወስወሳ ኣብ ናይ ሰላት፣ ኣብ ናይ ጠሃራ እዩ። ስለዚ እዞም ኣብ ናይ ጠሃራ ወስወሳ ዝመጾም እንታይ ኢና ንብሎም ንሕና? እወ ሕጂ ኢዱ ተሓጺቡ ከሎ ስኒ፣ ላ ደይተሓጽብ ኮይኑ ስኒ፣ እወ ተሓጺብካ እያ ኻላስ፣ ወላ ኣይተሓጸብ፣ ግደፎ። ሊኣኑ ድሕር ቀጺልካ ምስኡ፣ ወ ተሓጺብካ ኣለኻ ኣስለን፣ ተሓጺብካ ኢኻ ዘለኻ። ግን ይወስውሶ። ግን ወስወሳ መጸካ። በስኻ ላ፣ ቁርጽ ኣልካ ገዲፍካዮ ትኸይድ። ሕጂ ገሊኡ እንታይ ይገብር? ኣነ ሓደ ሰብ ይዝከረኒ ኣብ መስጊድ ከለኹ፣ መጺኡ ኢሉኒ፣ ኣኺ፣ ኣነ ናብ መስጊድ ክመጽእ ከለኹ፣ ድኾነ እንድሕር ማይ ፈሰስ ርኤ፣ ኣኪድ ናብ ክዳነይ መጺእ ኢለ ንገዛ ምለስ፣ ይቕይር ክዳን። ኢለዮ፣ ከምዚ ኣይኻርጀካን እዩ። ሕጂ እስኻ ኢለዮ፣ ከም ደይረኣኻ ይስኦልካ ሕለፍ። ወላ እውን ምናልባት ተበልና ኣብ ክዳንካ ነጢሩ፣ ኣይሸገር፣ ስኦልካ ሕለፍ። ከምኡ ክገብር ኣለዎ። ነብሱ ስኒ ክደፍእ ኣለዎ። ኣንጻር ክኸይድ ኣለዎ። ጠይብ፣ ብደይ ብኡ ከጥቅዖ እዩ። ናይ ዝሓፍትና ኸ ምናልባት ኣብ ኣውሮፓ ዘሎ ከምኡ ሰብ እዩ። ሕጂ ኣብቲ ትምህርቲ ክኸውን ይኽእል እዩ ዝመሃርዎ፣ ወይ በቲ ናይ ኢዕላም ዝረኽብዎ ገለ ክኸውን ይኽእል። እዚ ናይ ኢልሓድ ጉዳይ ገለ መታት ኣሎ። ንዕኡ እንታይ ኣሽሙ ዝገብሮ ምናልባት ከምዚ ዶ ኸውን? ብምሒር ምርኣይ ወይ ብምሒር ንዕኡ ምስትንታን። እሱ እኳ እዩ እሞ፣ እሱ እኳ እዩ ዝብለካ ኣለኹ። ሕጂ እዚ እንታይ ኢና ንሕና ንብሎ ኣብ ሸሪዓ? ተዋብት ኢና ንብሎ። እዚ ተዋብት እዩ፣ ደይንቀሳቐስ። ጀና ከም ዘላ ንሕና ኣብ ርእስና ኣይንቀሳቐስን እዩ። ሓቂ ብሓቂ ከማን 100 ካብ 100 እዩ። ሕጂ ከምዚታት ላ ጀና የላን ክብለኒ ከሎ፣ ላ ላ ኣበደን እዚ ሓሶት እዩ። ሰጥ ኢለ ጀና ኣላ፣ ጀሃነም ኣላ፣ ዕቃብ ኣሎ። ርኢኻ ኣለኻ? ኣብዚ ዱንያ እኳ ዝተረኸበ መቕጻዕቲ ስኒ ከመይ ገይሩ ኣብ ኣኼራ ዘይርከብ ኢለ ሰጥ ክብል ኣለኒ። ኣነ ስኒ ቁርብተይ ስኒ ክተሓሳሰብ የብለይን። ካልእ እዚ ዘረባ እዚ ሓቂ ድዩ ኢለን ከብል እየ። እዚ ጠብዓን እንድሕር ብሓቂ ይተኣማመን ኮይነ ማለት እዩ። ሊኣኑ ሓንሳ ሓንሳ ናይ ሽግር ወስወሳ ኣይኮነን፣ ናይ ምትእምማን ጉዳይ እዩ። ናይ ምትእምማን ጉዳይ ተኮይኑ እዚ ካልእ ሸነኽ እዩ። ግን ናይ ወስወሳ ጉዳይ ተኮይኑ ላ እዚ ዝኽእልካ ዘረባ እዩ ኢለ ሰጥ ክብል ኣለኒ። እቲ ከምኡ መፂዎ ዘሎ ባዕሉ እሱ እዩ ባዕሉ ነብሱ ክፍውሶ ዝኽእል። ሰብ መፂዎ ወላ ሓንቲ ኣይገብረሉን። ባዕልኻ እንታይ ክገብር ቆራፅ ኣለዎ? ክትኮን ምናልባት ኣለካ። ከምዚ ዓይነት ሰብ እንታይ ክገብር ኣለዎ ሕጂ? ናብ ዕልሚ ድያ ክትቀርብ ዘለዋ? ናብ ቁርኣን ክትቀርብ ኣለዋ? ከመይ እዩ? ኣድላዪ እዩ እሱ። ላኪን እሱ ከማን ኣይኮነን ሽግር ዘሎ። ሕጂ እንድሕር እቲ ወስወሳ ምስ ኣቐጻሊ ተኮይኑ፣ ወላ ኣብ ዕልሚ ቀሪባ ኮላ ሸይጣን እንታይ ድዩ ዝገብር? ላ ከም ዝብሎ ኣለኳ ከምዚ ክኸውን ይኽእል እዩ እዩ ዝብላ። ላኪን እሳ ቆራፅ ክትኮን ኣለዋ። እዚ ስኒ ክሕድ ኣቢላ ስኒ ላ እዚ እቲ ሓቂ ብኡ ጌራ ክትከይድ ኣለዋ። ግልጽ ክትብሎ የብላን። ርኢኻ መጀመርታ ከቢድ እዩ። ርኢኻ ኣለኻ ዓለ ፊክራ መጀመርታ ከቢድ እዩ። ላኪን ከምኡ እንዳበርካ፣ ከምኡ እንዳገበርካ፣ ከምኡ እንዳበርካ ሰጥ ክትብል እያ። ተሸንፎ ነቲ ወስዋስ። ጠብዓን፣ ጠብዓን። ላኪን ስለ ዝብለካ ኣለኹ ሲ፣ እወ ጽቡቕ ካብ ዑለማእ ክትሰምዕ ጽቡቕ እዩ፣ ናብ ዕልም ክትቀርብ ጽቡቕ እዩ። ላኪን ኣብ መጨረሽታ እቲ ቆራጽ እሱ እዩ እቲ ሰብ እዩ እቲ ባዕሉ እዩ። ባዕሉ እንድሕር ቆራጽ ዘይኮነ፣ ገና ካብኡ ዝገደደ ከማን ክመፅእ እዩ። ሎማዓንቲ እዚኣ ንድሕር ኣጥቂዖማ ብካልእ ከምፁላ እዮም። እዎ። ሰጥ ክብል ኣለዎ ማለት እዩ። ጠብዓን። ሓደ ሓውና ብላ ኣሎ፣ ደርፍን ሙዚቃን ዘለዎ መርዓ ቤተሰብ ከይኩሪ ኢለ እንተኸድኩ ከመይ እዩ? ቤተሰቡ እዮም ግን ከይኩሪ ኢሉ ክኸይድ ኣለኒ ኢሉ። ግን ኣብኡ ሙዚቃን ደርፍታትን ገለመታት ኣሎ። ንዕኦም ክብል ክኸይድ ኣሎ። ኣዴታትና እንታይ ይገብራ ምስለካ? ኣብዚ ኣብ ስዑድያ እወ እቲ መርዓ ፅባሕ እዩ። እንዳ ፉላን ጓይላ ኣለዎም። ሙንከራት ኣለዎም። ሕጂ እንታይ ይገብራ? ሎማዓንቲ ኸይደን ኣብቲ ገዛ ኸይደን መብሩክ ይብላ፣ ሃድያ ንድሕር ዝወሃብ ኣሎ ሃድያ ሂበን። ኸላስ። እንታይ ኮንክ ደኣ ፅባሕ ደይትመፅና እንቲ ፉላና ገለ ምሽ ይብላ። ዋ ሙንከራት ስለ ዘለክንሲ ኣነ ኣይ ምስ ረብላ። ሹፍ ዳኢመን እቲ ቃልና ከማን ክንመርፆ ኣለና። ምርፅ ኢልና ክንዛረብ ኣለና። እወ እዚ ምስ ረብል ዓለሚን ኣነ ክበኣስ ኣይኮንኩን። ምእንቲ ክንኢለ ምስ ረብል ዓለሚን ኣይበኣስን። እዛ ዘረባ እዚኣ ኣብቲ ልቢ ሰብ ክትወቅዕ እያ። ንምንታይ? እወ ድሓን ደይጠዓመኒ ወይ ኣይጥዕመኒ ኢልካ ክኸውን የብሉን። ላ እዚ ሙንከር ስለ ዘሎ ኣነ ሙንከር ኣይሕወስን እዩ። እዚ ረቢ ኣይፈትዎን እዩ። ስለዚ እቲ ሕውነትና ምእንትን ገለ ካይትንከፍ ድማኒ ሎማዓንቲ መፅየ መብሩክ ኢለክን ኣለኹ። ከምኡ ገይሩ ክካረጅ ይኽእል እዩ። ላዝም ነቲ ሰብሲ ከነስምዖ ኣለና። ሙጃመለተን ኢልካ ትኸይድ ስኻ፣ እቲ ይኸይድ፣ እቲ ይኸይድ፣ መን ደኣሉ ሊላህ ኢሉ ክተርፍ? እቲ እውን ኣይፈልጥን ኣሎ ማለት እዩ። ኣይዋ። ብምንታይ ከም ዝተረፉ። ላላ ወላ ተፈለጠ። እወ ሸኽ መሓመድ መፂኦምና እኒኦም ኣብታ መርዓ ጓይላ ኮላ ኮፍ ኢሉ፣ ኮፍ ኢሉ ስጋብ ትውዳእ ኮፍ ኢሉ ብለካ። እወ እዚ እንታይ ኢኻ ትገብር ዘለኻ? እወ ፅቡቅ ከም ዘለኹ ኢኻ ትብሎ ኣለኻ። ላ ኣነ ፉላን ሓወይ ኣለካ ድዩ ጓይላ? ጓይላ ተልካስ ኣነ ኣይመፅን እየ። እዚ ረቢ ይፈትዎን እዩ። ወኣነ ከማን እንድሕር ደሊኻ ፉላን ሓወይ ኣነ ምዕደካ ኣለኹ። እዛ ምስ ረብል ዓለም ኣይትበኣስ። ብኸይር ጌርካ እታ መርዓ ኣሕልፋ። ንዑ ቅያር ድማ ኣልሓምዱሊላህ መሊኡ ኣሎ። ብደይ ሙዚቃ ኣሎ፣ ብደይ ገለ ኣሎ፣ ምታት ጌርካ ክትእትብሎ ከለኻ ርኢኻ እስኻ ትብል፣ እቲ ይብል፣ እቲ ይብል፣ ሰብ ዓቕሊ ክገብር እዩ፣ ኣይተርፎን። ከምዚ ናይ ስዑድያ እንታይ ሽሙ መርዓታት እንድሕር ርኢኻዮ ሸኽ መሓመድ፣ ያኒ ገለ ሰባት ሕጂ ብስርሑ ገይሩ ናብቲ መርዓ ከይድ ሰላም ኢልዎ ኮፍ ኣይብልን ማለት ወይ ሰላም ኢልዎ ወይ በሊዑ ጥራሕ ከይድ። በስ ኣነ እዚታት ፅቡቅ እኳ እዩ እዚ፣ ግን ከተፍልጦ ኣለካ። ወላሂ ደሓን ኣነ ኮፍ ምበልኩ ነይረ፣ ላኪን እዛ ቀሪብካ ዘለኻ እዚኣ ንዓይ ረቢ ኣይፈትዋን እዩ። ኣነ ረቢ ደይፈትዎ ድማ ኣነ ኣይሕወስን እየ፣ ኣይትሓዘለይ። መብሩክ፣ ሰላሙ ዓለይኩም። በስ። ኢሉ ከይድ። ኣይዋ። ብዝኾነ ከፍልጦ ኣለዎ ከዓ እቲ ከፍልጦ ኣለዎ። ሊኣኑ ፉላን ኣይጠዓሞን ኣይመፀን ወይ ድማ እንታይ ኢኻ ክትብሎ ሕጂ መፂኻ ኣድላጊስካ መፂኻ መብሩክ ክትብሎ ከሎ እንታይ ኣየ ደሓን ኣይትሓዘለይ ኣነ ተኣሽሙላሃኒ ክኸይድ ኢልካ ዲኻ ትከይድ? ያኒ እዚ ሙንከር ኢልካ እንኳን ገዲፍካ ኣለኻ። ላ ከምኡ ክትብሎ ኣለካ። ከምኡ ክሰምዕ ኣሎ። እዚኣ ሙንከር እያ፣ እዚኣ ኣነ ኣይኻርጀኒ እዩ። በስ ናይ ሕውነት ስለ ዝገብር ዘለኹ መብሩክ ኢለካ፣ ሰላሙ ዓለይኩም። በስ። ባረከላሁ ፊክ። ረሲዐ ኣፍጢረ ጾመይ ቁኑዕ ድዩ ይብል? ረሲዐ ኣፍጢረስ ቁኑዕ ድዩ ጾመይ? ጠብዓን እዚ ደኣ ፍሉጥ እንድዩ። በሊዑ። ብንኣሽትና ከለና ከም ዳልና፣ ዋ፣ ካይፈለጥካ ዲኻ? ረሲዕካ ዲኻ ኣፍጢርካ? ኢነማ ኣጥዓመከ ላሁ ወሰቃክ። መን ነስየ ፈኣከለ ወሸሪብ ፈልዩትመ ሰውመሁ ፈኢነማ ኣጥዓመሁ ላሁ ወሰቃህ። ስለዚ ወላ ሓንቲ፣ እዚ ካብ እንታይ ይመስለካ? ካብቲ ሰማሐት ልእስላም ወዩስረ ዲን። ኢኻ ሕጂ ምሽ ጼምካ ኣለኻ፣ ካይፈለጥካ ተጋጊኻ ወይ ረሲዕካዮ፣ ኬድካ ማይ ግርጥጥ ኣልካ ሰቲኻያ። ምስ ሰተኻ፣ ውይ፣ ሎማዓንቲ እኳ ጸይመ እየ ዘለኹ ኢልካ ተብል። ላኪን ሰይድና መሓመድ ዓለይሂ ሰላም እንታይ ኢሎም? ኣብሽር ኣጆኻ፣ እዚ ረብል ዓለሚን እዩ ኣስቲካ ዘሎ። ኣይትሸገር። መለእ ጾምካ ወላ ሓንቲ ሽግር የብልካ። ግን ብሓቂ ረሲዕካ ትኸውን ኣለካ። ምሽ ረሲዕኒ ኢልካ ክትላገጽ፣ ላ፣ ብሓቂ ረሲዕካ። ረቢ ፈልጣ ፍዕለን እንታ። እወ፣ ሓደ ግዜ እንታይ ይብሉኻ ምስለካ፣ ሓደ ታሽሙ ሒዙ፣ ወይኒ ድዩ ዝበሃል ብትግርኛ? ዘቢብ ወይኒ። ዘቢብ ገዚኡ ሕጂ እንዳኸደ ከሎ መንገዲ ንገዝኡ እንዳተመለሰ ከሎ ጸይሙ እዩ ዘሎ። ይበልዕ ነይሩ፣ ይበልዕ፣ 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 ይበልዕ። ቁሩብ ተይ ነይረን። ሕጂ ኣብቲ ኣፍ ደገ ገዝኡ ክበጽሕ ከሎ ጸይሙ ከም ዘሎ ተዘኪርዎ፣ ኣላ፣ ጸይሙ እኮ እየ ዘለኹ ኢሉ። ሓንቲ ሓባ ተሪፋ። እዚኣ ዶ ከተበላሹ ኢላ ብላዕ ኣቢሉ። ሕጂ እዚኣ ኣፍጢሩ ማለት እዩ። ኣፍጢሩ ማለት እዩ። እዚ ኩሉ በሊዑ ድሓን ነይሩ። ኣይዋ። ሱብሓነላህ። ስለዚ እንዳፈለጥካ ትገብሮ እዩ ረቢ ዝሕዘልካ ማለት እዩ። ጠብዓን። ምስ ሕፂተይ ንኣስዋቅ ወይ ድኳናት ክንዛወር ክወፅእ ይኽእል ዶ? መን እዩ ሓፂቱ? ተሓፂዋ ሓፂቱ። ማለተይሲ ገሊኡ ሕፀ ክብለካ ከሎ እወ እቲ ዓቕዲ ተገይሩ እዩ። ሕፂተ ይብለካ ድሓን። እዚ ኣብዚ ጉዳይ እዚ ዋላ ሓንቲ ሽግር የለ። ሊኣኑ ዓቕዲ ስለ ተገበረ። ሊኣኑ እዚኣ ሕጂ ሰበይቲ ከዓ ሓላል ከዓ እታ ተሪፋ ዘላ ኣልእዕላን ወልወሊማ ተሪፋ ዘላ ካልእ ተርፈ የለን። ግን ሕፂተይ እወ ተዘራሪብኩም ተሰማሚዕኩም ገና ዓቕዲ ተገበረን። ላዚ ከመይ ገይሩ ፍቀደካ? መን ኢልካ ክትወስዳ? ወላ እንተኸደት ንሳ ክህልዋ ኣለዎ። እወ ምስ ታሽሙ ምስ ኣሕዋታ ወይ ገለብታት ክትወፅእ ኮላ ምስኡ ድሓን። ላኪን ንበይና ክዛወሩ። ከይዶም ሽወያ ዝዛወሩ፣ ከይዶም ድማ ሹቕ ይገዛዝኡ፣ ሃል መጥዓም ከይዶም ድማ ኮፍ ኢሎም የዕልሉ። ፈትወክ እንዲ ላላ ጌጋ እዩ። ጌጋ። ዳኢመን እቲ ነዚ ጉዳይ እዚ ደፍቅደልካ እታ ዓቕዲ እያ። እታ ዓቕዲ ምስ ተገበረት እዚኣ ሓላልካ ኹን ከዓ ኮይና እስኻ ድማ ሓላላ ኾንካ ኢኻ። ስለዚ ሒዝካያ ትኸይድ፣ ክትሓቕፋ ደሊኻ ትሓቕፋ፣ ብኢዳ ክትሕዛ ደሊኻ እዚኣ ሰበይትኻ እታ ዝበለፀት ከዓ እሳ። ኣይዋ ንሕና እዚ ብሸለልትነት ሊኣኑ እንታይ ኣሎ መስለካ ሓታ ኣብዚ ጉዳይ እዚ ኸማን ሓንሳ ሓንሳ እውን ሽወያ ምጥንቃቕ ክህልወና ኣሎ። ሊኣኑ እንታይ ይገብሩ ምሽቲ ዓቕዲ ገይርላ ኣሎ። ሕጂ ይወስዳ ወይ ኣብ ዝኾነ ነገር ይረኽባ። ሕጂ ጠብዓን ስምዒት ስለ ዘሎ የብላ ይራኸቡ። ሕጂ ስብሓንላህ ጥንሲ ርከብ። ሕጂ ኣብ ተልተላ ኢኻ ትኣቱ። ሕጂ ሓንቲ ከም ኣዘንትዮምልና እንታይ ኢሎምኻ ከምኡ ገይሮም ዓቕዲ ገይሮም ሲ ሕጂ ወሲድዋ ኣብ ሓደ ኣብ ገዝኡ ድዩ ዋላ ኣብ ገለ ወሲድዋ ኣልሚም ተራኺቦም። እወ ላኪን ፊ ኒሃያ ገና እቲ መርዓ ኣይተገበረን። ስብሓንላህ ከምኡ ኢሎም ዝተራኸቡ ባዕድሃ ቢከም ዮም ድሕሪ ክንደይ መዓልቲ ሰብኣይ ተኣሽሙ ሓደጋ ረኺቡ መይቱ። ቅድሚ መርዓ ቅድሚ እቲ ዕላማ። እወ ሕጂ ፅንሕ ኢሎም ተራእዮ ሰበይቲ ጠኒሳ። ጠኒሳ እወ እዚ ውላድኩም እንድዩ ምታት ገለ ክተበሎም ነቲ እንዳ ስድራ እንዳወዲ ላላ ኣበደን። እዋ እንታይ ዲኹም ትገብሩ ዘለኹም? እዛ ጓልኩም ገና መርዓ ኣይበፃሕናን። ከመይ ገይሮም ኣቢሎም ግምታት እዚ ኣይንኣምነሉን ኢና ኢሎም። ዳሕራይ ድሕሪ ክንደይ ሸውሸራ ድሕሪ ክንደይ ዘረባ ብDNA ገይሮም ወዶም ከም ምዃኑ ኣረጋጊፆም። ላኪን ድሕሪ ምንታይ እዩ እሞኒ ኣብ ዘረባ ኣትዮም ኣሻሪፎሞ እዚኣ ሰበይቲ እዚኣ ጥዒቲ ይኮነትን ተባሂሉ ገለ ተባሂሉ። ስለዚ ኣብዚ ጉዳይ እዚ ስኒ ሽወያ ጥንቃቐ ከድልያ ኣሎ። ተሓፂኻያ ዓቕዲ ጌርካ ኣላ ኣብ መርዓ ምስ ገበርካ ከም ድላይካ ውሰዳ። እንታይ ደሎ ምስለካ ሓንሳ ሓንሳ ኣብ ገለ ስድራ ቤት ምሽ ሕፀ ግበር ዓቕዲ ግበር ድሕሪ ዓቕዲ ዓመት ኮፍ ይብሉ። እዚ ኩሉ እዚ ግዜ እዚ ገለ ክርከብ ይኽእል እዩ። እወ ገለ ክርከብ ሊኣኑ ፊ ኒሃያ እዚኦም ኣብ ውሽጢ ነብሶም እቲ ደም ይፈልሕ እዩ ደሎ። ርኢኻ ኣለኻ? ክራኸቡ ደልዩ ስምዒት ኣሎ፣ ትናፍቆ ይናፍቃ። እዚ ኖርማሊ ግን ከምዚ ኢልካ ክትራኸብ ኣብ ክንደይ ተኣሽሙ ክትበፅሕ ብሕልፊ ንጓል ኣንስተይቲ። ስለዚ ገሊኦም ድማ ሙተሸዲዲን ይኾኑ። ጭርሽ ኣይትወስዳን ኢኻ፣ ኣይትቐርባን ኢኻ። እንድሕር መፅኡ ብገዛ ሰብ ምስኡ ኮፍ የብሉ። ከምኡ ነገር ሊኣኑ ዓቕዲ እንከለዎም። እወ ሊኣኑ ከምኡታት ይርከብ ስለ ዝኾነ። ግን ሰበይቱ ይትቁፀርን ዓቕዲ እንድሕር ኣለዎም። ሰበይቱ ዘይኮነትን ዓቕዲ እወ ሰበይቱ እያ። ግን እንታይ ዝብለካ ኣለኹ እዚ ጉዳይ እዚ ገለ ተተረኺቡ ሲ እንታይ ከም ዝርከብ ፅባሕ ንጎ ኣይትፈልጥን ኢኻ። ገለ ሓደጋ ርከብ የምኪን እዚ ወዲ እዚ ከምኡ ገይሩ ምሽ የጥንሳ የምኪን ፅባሕ ንጎ ይክሕዳ። እዛ ሰበይቲ እዚኣ ኣነ ኣበደን እንታይ እዩ ኢልካ። ስለዚ ክንጥንቀቕ ኣለና። ወስለዚ ድማኒ እቲ ኣብ መንጎ ዓቕድን ኣብ መንጎ መርዓን ሓፂር ክኸውን ኣለዎ። እዎ ሕጂ ምሽ ሕፀ ተኮይኑ ኣሎ ኣደ ኩሉ ትዕግስቲ ትገብር። እቲ መርዓ ዝወሰንዎ ግዜ ምስ ቀረበ ቅድሚኡ ብሓንቲ መዓልቲ ብክልተ መዓልቲ ዓቕዲ ግብሪ ኣቢሎም مع السلامة خلاص ከምኡ ጌርካ ዓፆ። ባረከላ ፊክ ሸክ መሓመድ። ተወዲኣ ኣላ እታ ግዜ። መዓልቲ ሓፂር እዩ ነይሩ ማለት እዩ። ብጣዕሚ ነመስግነካ፣ ጀዛከላ ኸይረን። ከምኡ ኩላትኩም ነዚ ትከታተሉ ዘለኹም ዝኾነ ሕቶ ዘለኩም ረመዳን ከይተወድአ ከሎ ሕተቱ። እንሻኣላ ኣብቲ ፕሮግራምና ክነቕርበልኩም ኢና። ዝመፅእ ዘሎ ጅምዓት ክሳብ ንራኸብ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።